تيتميتن نفسهم لواتك فقر خمي بيو وعدنا يسلتك بسم أبون ودن منفس قدوسن حدا أملاخ أمين كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምስኩላትኩም ይኹን ከመልኩም ቀኒኹም ኣለኹም እግዚአብሔር ብዝረዳእና መጠን ሎሚ ድማ ብዛዕባ እቲ ሻድሻይ ሰንበት ናይ ዝሒዝናዮ ዘለና ዓብይ ጾም ገብርሄር ተባሂሉ ዝፍለጥ ብዛዕባኡ ካብ ቃል ኣምላኽ ክንካፈልን ክንመገብን ኢና ማለት እዩ እግዚአብሔር ነዚ ግዜ ዝነስ ሰዓትን ስለዝሃበና ክብርን ምስጋናን ንዕኡ ይኹን ነው ገብርሄር ዝብል ቃል ናይ ግዕዝ ቃል ኮይኑ ካብ ገብር እንደገና ካብ ሄር ዝብል ቃል ዝመፀ እዩ ስለዚ ገብር አገልጋሊ ክኸውን ከሎ ሄር ድማ ሕያዋይ ዝብል ትርጉም ይወሃቦ ስለዚ ሕያዋይ አገልጋሊ ወይ ድማ እሙን አገልጋሊ ክነብሎ ንኽእል ማለት እዩ እግዚአብሔር ይመስገን ስለዚ ካብቲ በዛዕለት እዚ ኣብ ቅዱስ ቤተ ክርስቲያን ዝንበብ ምንባባት ናይ ወንጌልን ናይ መልእኽትታትን ሓደ ካብኡ ናይ ቅዱስ ሐዋርያ ጴጥሮስ መልእኽቲ ክንነብብ ኢና ካብኡ ድማ ብዛዕባ እቲ እሙን አገልጋሊ ካብ ቃል ኣምላኽ ክንመሃሮ ዘሎና ምኽሪ መንፈስ ቅዱስ ክንቀበል ኢና ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 11 ጀሚርና ዘሎ ክነብቦ ኢና ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 11 እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣካይዳኹም ኣጸብቑ ከምዚ ሰናይ እናገበርኩም እሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እሞ ነቲ ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ እተላእኩ መኳንንቲ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ ከም ውጹኣት ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ ንኩሉ ሰብ ኣኽብሩ ሕውነት ኣፍቅሩ ንኣምላኽ ፍርህዎ ንንጉስ ኣኽብርዎ ይብለና እቲ ቃል ኣምላኽ ስለ ቃሉ ስም እግዚአብሔር ኣምላኽና ዝኸበረን ዝተመስገነን ይኹን ከምታ ቀድማ ኣቢልና ዝበልናዮ ገብር ሄር ማለት እሙን አገልጋሊ ሕያዋይ አገልጋሊ ዝብል ትርጉም ዘለዎ መን እዩ እቲ እሙን አገልጋሊ እቲ አገልጋሊ እሙን ንኽበሃልከ ከመይ ክኸውን ኣለዎ እንታይ እዩ ክገብር ዘለዎ ነዚ ብሕፅር ዝበለ ክንምልከት ኢና ብመጀመርታ ክንርድኦ ዘሎና እቲ አገልጋሊ ዝበሃል መን እዩ ዝብል ሕቶ እዩ አገልጋሊ ዝበሃል መን እዩ በአርከስ አገልጋሊ ክንብል ከሎና እቲ ካብ ድቕድቕ ጸልማት ብምሕረት ኣምላኽ ናብ ዘደንቕ ብርሃን ዝወፀ ዘበለ ብክርስቶስ ኢየሱስ ዝኣምን ክርስቶስ ኢየሱስ ብምእማኑ ዳግም ብምውላዱ ድማ ናይ ውሉድነት መሰል ዘለዎ ናይ ዘለዓለም ምድሓን ዝረኸበ ዘበለ ኩሉ አገልጋሊ ስለዚ አገልጋሊ ዝተወሰነ ዝወሃብ ዘይኮነስ እቲ ፍቕሪ ኣምላኽ ዝበጽሖ እሞ ምድሓኑ ዝረኸበ ዘበለ ከምቲ ቅዱስ መጽሓፍ ዝብለና ካብ ድቕድቕ ጸልማት ናብ ኣዝዩ ዘደንቕ ብርሃን ዝወፀ ዘበለ ኩሉ እዚ አገልጋሊ ኣምላኽ ክኸውን ዝተጸዋዐ እዩ ስለዚ አገልጋሊ እምበኣር ክንብል ከሎና እንታይ ኢና ንብል ዘሎና ብፍቕሪ ኣምላኽ ዝተጠርየ ኢና ንብል ዘሎና ስለዚ ንአገልጋሊ
إذا ترجم كابهابنا يو إتا إمون أجلجالي زبهال دقا كمي أبزي قدوس هوريا بيتروس أمل أختو كم تسمعنا يو نسناي قبركم ريوم بتا معلتي حتتا نأملاخ من انت خمسكنو إلو لحدا غميت اللو سلازي اتي إمون حواي أقلقال زبلا كلو سب مصر أيو سب كملكتو خلو بأقلقلوتو بكايدو بنبابرو زبلا كلو نجزيابير أملاخو زخبر بؤو دما سبات نتسب مصر أيوس نأب سمايات زلو أبؤم كمسجنو زقبر هيوات زلو كخون قدوس هاريا بيتروس بمال أختوك مخرنا نرئلنا نسناي قبرخوم ريوم بتا معال تحتتا نأملخ من انت خمسجنو إلو الله اندقنا دما تعقل كاب أرعوت بارنت كاب حاتيات حرازوات أسلا زخونا انتايلو الله كم وزعات حرا كما قلقلت أملاخ انبر كم توم نتحرنتسي ما قلوا بخفاءات سقبروه أي تخونو إلو سلازي أقلقالي حرا زواتي حرا زواتي مالت كاب أرعوت حاتيات كاب فتوات سقا كاب تمنيت سقا زرحاق إيو نزي مخنيات زخون دما اتي بكريستوس إيسوس زتخفللو واقع أبهيواتو رزين ترقوم سلا زلووي كمتي قدوس هواريا باولوس ناب قرونتوس أبزلا أخو ملأختو زتحافو اتوم حجي بهيوات زلو قنا نتي أب كندوم زموتا لكن هازتان سأ كنبرو انبر نقزار رأسهم كي نبروسي حدا أب كندو كل موتا تباهيلو غمسة صحفة أقلقالي دما هيواتو مالت هيوات كريستوس حيزو زنقساقس موتو توسيدلو هيوات ناي كريستوس وريسو زنبر زلوي سلازي قدوس هواريا باولوس ناب سب قولسي أبزلا أخو ملأختو كمزيلو مخيرو علو قدوس هواريا باولوس ناب قولسي زلا أخو ملأختي أب معرف سلسته فقدي 23 كمزيلو اللو نتعس برستي كاب قويتا خم تقبلوه النافلتكم تقبروه زبلا نسب زي كونس نقويتا خم تقبروه خمكم كاب لبي قبروه نقويتانا كريستوس إيخم تقزقوه زلخم يلول نستوعب نتعس برستي كاب قويتا خم تقبلوه كم تقبلوا النافلتكم تقبروا زبلا نسب زي كونس نقويتا خم تقبروا جيركم سلازي أقلقالي انبقار بفقرة أملاخ أقلقلوت ويدماتا أقلقالي زبهال بفقرة أملاخ تدرقوا كله منبارون محسابون منكسقاسون نقويتا إلو زنبر كم زخونة قال أملاخ ينقرنا سلازي نتي أمون نتي حياوي أقلقالي ما بقاسيون تايو فقري أملاخ كل جزي كنرسعو زي بلنا نقر ندحر دعا علو غينو فقري أملاخن أقلقلوتن فتسيمو كنات أتقل زي كئل كأتتاوي زمدنا زلوهم نقرات مخنياتو نأملاخ كأقلقلو زكئل اتي بأملاخو زتفقرن نأملاخو زفكرن قال أملاخكم إزبلنا تفكروني انتدى أخوينكم سي تأزازاتي حلو زبل صحف هلو سلازي اتي نأكزي أبيهر أملاخ زقلقل فقر دل هوي لغزي هون ذكرون كنستوعلون زلونا نقر ندحر انتليو أملاخ نخفكرنا إلنا يكوننا نقلقلو انتاي دا فقر أملاخ دريكونا إنا انتاي نقبر نقلقلو أملاخ نأملاخ النقبرو نقرسي كاب እግዚአብሔር
بزخونلنا فقرن كاب እግዚአብሔር بزخونلنا محرتن دائيو امبر እግዚአብሔር ገለ ንኽገብረልና ኣይኮነን ምክንያቱ እግዚአብሔር ፍቅሩ ገሊጹልና እግዚአብሔር እንተ ተኣዘዝናዮ ገለ ክገብረልና ዘይኮነሲ እንታይ ደኣ ፍቅሩ ስለዝገዝኣና ኢና ንእግዚአብሔር እንእዘዞ እነገልግሎ ንእግዚአብሔር እንስዕቦ ንእግዚአብሔር እንግዝኦ ገና ብሕጂ ገለ ነገር ካብኡ እንተረኸብና ኢልና ዘይኮነሲ እንታይ ደኣ እግዚአብሔር ብፍቅሩ ስለዝገዝኣና ኢና ናቱ ስለዝኾንና ኢና ስለዚ ንእግዚአብሔር ካብ ልብና ከም ንጎይታ እንገብሮ ኮይንና ኣብ ምዝራብና ኣብ ምንቅስቃስና ኣብ ቦታ ስራሕና ኮታስ ኣብ መዓልታዊ ህይወትና ኣብ ምእታውና ናብ ምውፃእና ንክብሪ ኣምላኽ ኢልና እንነብሮ ህይወት እዚ ኣገልግሎት እዩ ከፈኣድ ኣምላኽ ሓደ ካብ ወንጌል ዮሐንስ ዘሎ ንባብ ተመልኪትና ናይ ሎማዓንቲ ናይ ቃል ኣምላኽ ግዜና በዚ ክንዛዝም ኢና ጎይታ ኣብ ወንጌል ዮሐንስ ምዕራፍ 12 ፍቕዲ 26 ከምዚ ኢሉና ኣሎ ወንጌል ዮሐንስ ምዕራፍ 12 ፍቕዲ 26 ዘገልግለኒ እንተሎስ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎ ንኡ እውን ኣቦይ ከኽብሮ እዩ ኣዝዩ ናይ ብስራት ዘጸናንዕ ቃል ዘገልግለኒ እንተሎስ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎ ንኡ እውን ኣቦይ ከኽብሮ እዩ ናይ ሕያዋይን እሙንን ኣገልጋሊ ዝዓበየ ኣብነትና ጎይታና ኢየሱስ ክርስቶስ በዓሉ እዩ ጎይታ ኣብዚ ምድሪ እዚ ዝነበሮ ህይወት ኩሉ ፍቃዱ ዘበለ ኩሉ ነቲ ዝለኣኾ ኣቦኡ ሂቡ ኣግዚኡ እዩ ሓሊፉ ዕላምኡ ንዓና ንምድሓን ንእግዚአብሔር ኣቦ ድማ ብኡኡ ምኽባር ስለ ዝነበረ ጎይታ ነዚ ፈፂምዎ ሓሊፉ እዩ ነቶም ሃዋርያት ድማ ኢልዎም ናብ ኣምላኸይ ናብ ኣምላኽኩምን ናብ ኣቦይ ናብ ኣቦኹምን ክኸይድ ከም ዝበሎ ኣብዚ ድማ ተስፋ ኣትዩልና ዘገልግለኒ እንተሎስ ይስዓበኒ ስለዚ ኣገልግሎት ማለት ኣሕዋተይ ንጎይታ ምስዓብ ማለት እዩ ኣገልግሎት ማለት ንጎይታ ምስዓብ ማለት እዩ ዓስቢ ኣገልግሎት ናዳ እሞ እንታይ እዩ ዓስቢ ንጎይታ ምስዓብ ናዳ እንታይ እዩ እንተበልና ድማ እወ ኣብቲ ጎይታ ዘለዎ ምህላ እዚ እዩ ዓስብና እቲ ሎሚ ንዓና ብተስፋ ብእምነት ዝተዋህበና ኣሜን ኢልና ዝተቐበልናዮ ዕርቡን መንፈስ ቅዱስ ሒዝና እንጽበዮ ዘሎና ጎይታ ምስኡ ብሓባር ክንከውን ኢና ዘገልግለኒ እንተሎስ ንዕኡ ኣቦይ እውን ከኽብሮ እዩ ኢሉሎ እወ ጎይታ ብምሉእ ዘመኑ ኣብዚ ምድሪ እዚ ንኣቦኡ ኣኽቢርዎ ስለ ዝሓለፈ ኣቦ ድማ ንወዱ ዝግብኦ ክብሪ ክህቦ ከሎ ንርኢ ከምኡ ድማ ሎሚ ነቶም ንኢየሱስ ክርስቶስ ነቲ ጻውዒት ብእምነት እንስዕብ እቶም ብህይወትና እነገልግል ማለት ንክርስቶስ እንስዕብ ዘበልና ዘይውዳእ ክብሪ ኣብ ሰማያት ይጽበየና እዩ ስለዚ ሎሚ ነዚ እናሓሰብና ኣብ ቅድሚ እግዚኣብሔር ነቲ ዝተዋህበና መክሊት ብግቡእ ኣሽሪፍና ትርፊ ሒዝና እንርከብ ጎይታ መጺኡ ብዝግለጸሉ ግዜ እንሓፍር ዘይኮነስ ብፍረ መንፈስ ቅዱስ ወቂብና እንጸንሕ ሰባት ክንከውን ሎሚ መንፈስ ቅዱስ ንኹላትና ይምዕደና ኣሎ ስለ ቃሉ ስም እግዚአብሔር አምላክና ዝኸበረን ዝተመስገነን ይሁን ሓቢርና ንጸልይ
ቅዱስን ንዘላለም ሕያው ዝኾንካ እግዚአብሔር ኣምላኽና ነመስግነካ ኣለና። እግዚአብሔር ስለ ዝረዳእኻና ምሕረትካ እውን እግዚአብሔር ስለ ዝበፅሐና ሄራቦ ብሓቂ ብዓቢ ፍቕሪ ስለ ዘፍቀርካና ካብ ድቕድቕ ጸልማት እግዚአብሔር ውሉድን ኣዋልድን ክንኮነልካ ቅዱስ ህዝቢ እግዚአብሔር ናይ ካህናት ወለዶ ክንኮነልካ ናብ ዘደነቕ ብርሃን ዝፀዋዕኻናን ዘውፃኻናን ንስኻ ኢኻ እሞ እግዚአብሔር ኣምላኽና ነመስግነካ ኣለና። ሕጂ ድማ ሙሉእ ዘመን ህይወትና እግዚአብሔር ንዓኻ ባሃቢልናካ ክንሓልፍ እግዚአብሔር ዝሃብካና መኽሊት ክነሽርፍ ብኡ ድማ ባህ ክነብለካ ክንስዕበካ እሞ ኣብቲ ንስኻ ዘለኻዮ ኣብኡ ክንህሉ ክትረዳእና ቅዱስ መንፈስካ እውን ክድግፈና ንለምን ኣለና። ብስም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ንዘለዓለም ዓለም ኣሜን። ክብርን እግዚአብሔር ኣምላኽና ይኹን። ኣብ ዝመጽእ ዘሎ ሰሙን በቲ 7ይ ሰንበት ኒቆዲሞስ ዝብል ኣርእስቲ መሊስና ክሳብ ንራኸብ ኣብ ዘለኹምዎ ጸጋን ምሕረትን እግዚአብሔር ይብዛሓልኩም። ብሩኽ ቅነ ተባረኹ። غرخم بيبيو وعدنا يسلتك